ሻሎም ሻሎም ቤተሰብ እግዚአብሔር አምላክ ሰላምን ጸጋናይ ክርስቶስ ምስኩልሁም ከመይ ሓዲርኩም ክብርን እግዚአብሔር አምላክ ይኹን እዚ ናይ መዓልቲ ቃል ዝብል መደብናዩ በሲአርጂ ኢንተርናሽናል ቸርች ዝተዳለወ ፕሮግራማት እዩ ክብርን እግዚአብሔር አምላክ ይኹን ሎም ድማ ከምት ኩሉ ግዜ እንካፈሎ ናይ ህይወት ቃል ንመዓልቲ ዝኸውን ክንርኢና ማለት እዩ ክብርን እግዚአብሔር ይኹን ሎም እንካፈሎ ቃል በስልጣን ስሙ ንሰልጥን ዝብል እዩ በስልጣን ስሙ ንሰልጥን ሃሌሉያ ናይ ኢየሱስ ክርስቶስ ስም ኣብ ህይወት ክንስልጥነሉ ዝተዋሃበ በዓል ስልጣን እዩ ክብርን እግዚአብሔር አምላክ ይኹን ናይ ስሙ ስልጣን ናይ ስሙ ኃይሊ ናይ ስሙ ክብሪ ዝተረድኦ ሰብ ኣብ ህይወቱ በስልጣን ናይቲ ስም ክስልጥን ይኽእል እዩ ክብርን እግዚአብሔር ይኹን እግዚአብሔር አቦ ኣብ ህይወት እንስልጥነሉ ዝዓበየ ልዕሊ ሁሉ ስልጣናት ዝኾነ ናይ ወዱ ኢየሱስ ክርስቶስ ስም ሂቡና እዩ በዚ ስም እዚ ዘይግበር ነገር የለን ነገር ግን እዚ ስም ዝርድኦ ሰብ ይደሊ ሓደ ቃል ከም ብበልኩም ኣብ መልእኽቲ ጳውሎስ ናብ ሰብ ፊልጵ ምዕራፍ 2 ካብ 9 ጀሚረ ከም በልኩም ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ በስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚአብሔር አቦይሉ ኢየሱስ ክርስቶስ ጎይታ ምዃኑ ክእመንዩ አምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ድማ ልዕል ዝበለ ስም ሃቦ ይብል ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ስለና ኢየሱስ ክርስቶስ ስም ክዛረብ ከሎ ኣብ ሰማይ ኣብ ልብ አምላኽ ስለ ጎይታና ኢየሱስ ክርስቶስ ስለ ስሙ ስልጣን ክዛረብ ከሎ ኣብ ልዕሊ ሁሉ ልዕል ዝበለ ስም ሃቦ ይዝብል ኣብ ልዕሊ ሁሉ ክብል ከሎ ብዙሓት ስልጣናት ኣለዉ ኣብ ሰማይ ተኸይድኩም ስልጣናት ኣለዉ ናይ መላእኽቲ ስልጣናት ግዝኣታት ኣለዉ ኣብ ምድሪ ተመጺኹም ስልጣናት ኣለዉ ኣብ ናይ ጸልማት ዓለም ተኸይድኩም ድማ ስልጣናት ኣሎ ሕልቅነት ገዛእት ኣየራት እንዳተባሃለ ዝተፈላለዩ ስልጣናት ኣሎ ነገር ግን ኣብ ልዕሊዞም ኩሎም ስልጣን ዘለዎም አስማት ኣብ ልዕሊ ኩሎም ስልጣን ዝበለ ልዕል ዝበለ በዓል ስልጣን ናይ ኢየሱስ ክርስቶስ ስም እዩ ኩሉ ብርኪ ኩሉ ስም ዘለዎ ዘበለ ኩሉ ስልጣን ዘለዎ ዘበለ ነዚ ስም እዚ ጉዙእ እዩ እዚ ስም እዚ ልዕሊ ኩሉ ልዕል ዝበለ ፓወር ኣሎ ልዕሊ ኩሉ ልዕል ዝበለ ኃይል ኣሎ ልዕሊ ኩሉ ልዕል ዝበለ ስልጣን ኣሎ ኣብ ሰማይ ዘስምዕ ስም ናይ ኢየሱስ ክርስቶስ ስም እዩ ስለዚ መጽሐፍ ቅዱስ ስለ ጸሎት ንገዛርሱ ክዛረብ ከሎ በስመይ ገለ እንተለመንኩም ኢሉ ሪኹም ምኽንያቱ በስሙ ዝለቀቅናዮ ጸሎት በስሙ ዝተለቀቀ ቃላት ተሰማዕነት ኣለዎ ዋይ ተተባሃለ እዚ ስም እዚ ኣብ ኩሉ ዝሰርሕን ዘድምዕን ስም እዩ ኢየሱስ ንዘለዓለም ጎይታ እዩ ነገር ግን እዚ ስም እዚ ኣብዚ ዘለናዮ ናይ ምድሪ ህይወትና ክንስልጥነሉ ክንገዝአሉ ከነድምዐሉ ከነከናውነሉ መታን እግዚአብሔር አቦ በስልጣን ስም ወዱ ንኽንስልጥን ናይ ወዱ ስም ስልጣን ንዓና ይሂቡና መጽሐፍ ቅዱስ ኣብ ግብረ ሐዋርያት ምዕራፍ 3 ሓደ ታሪኽ ኣሎ ተዳጽኒዕኩሞ ካብ ከብዳ አዲኡ ጀሚሩ ለማስ ዝነበረ ሰብኣይ ኣብ ኣፍደገታ ጽቡቕቲ ቤት መቕደስ ኮይኑ ድማ ዝልምን ዝነበረ ሰብኣይ ነይሩ እዚ ሰብኣይ እዚ ነቲ ለሚስዎ ዝነበረ ምልማስ ዝኸውን ፈውሲ ከም ዘይረክብ ስለ ዝፈለጠ ስለ ፈውሲ ዘይኮነ ነይሩ ልማኒኡ ንመዓልቲ ዘንብሮ ነገር ጥራሕ ዝልምን ነይሩ ምኽንያቱ ካብ ከብድዲት ሒዙ ለማስ ስለ ዝነበረ ኩሉ ሰብ ከሐልፍ ከሎ ድማ ንመዓልቲ ዝኸውን ነገር ገድፈሉ ነይሩ ሓደ ጊዜ ግን ካብ ኩሉ ሰብ ፍሊ ዝበሉ ክልተ ሰባት መጽኦም እዞም ክልተ ሰባት ካብ ኩሉ ሰብ ፍሊ ዘብሎም እንታይ ነይሩ እንድሕሪልኩምኒ ነዚ ሰብኣይ ንዘመናት መልስ ዝሰኣነሉ ንዘመናት ሕቶ ዝኾኖ ምልማስ ኣእጋሩ ንዕኡ ዝኸውን መልሲ ኣብ ውሽጦም ዝተሰከሙ ናይ እግዚአብሔር ሰባት በዓል ሐዋርያ ጴጥሮስ መጽኦም ናብቲ ኣፍ ደገ ቤት መቕደስ ከኣትዉ ከለዉ ድማ ምስ ረኣይዎ
ቅርቢሎም ናባና ጠምት ኢሎሞ مستأمت وقال خاب زركب مسيلو مستأمته كمتم كالوت حصاون دبو ገንዘብ ድቦ مسيلو مستأمته ወርቅን ብሩርን የብልናን ይሎሞ ነገር ግን እትዘለና ንበካ ሉክ እትዘለና ንበካ ኢሎሞ بسم يسوع كريستوس نازراوي تنس إلومو هاليلويا بسم يسوع كريستوس نازراوي تنس إلومو تنس زبل قالوم نتسب أي ملس حتو زخونولو نمنتاي تدعيلكموني أتا تنس تبل قال بسم يسوع كريستوس ياوتيا بسم يسوع كريستوس زوتك قال بملؤ أكل كلبس يخاليو يسوع غويتايو تنس مسبولو أتا تنس بسم يسوع سلازوتك تنساي هباتو نتسباي يسوع نزل عالم غويتايو أحوات أبنا برانا أبهيوتنا كنتس ندلي قدا يالودي كاب زغرمكم تنسئت بالقالكم بسم يسوع كريستوس كاوشتكم انت دعوتيا زي تنسئ نغير يلن واي تتبهاله اسم زي لعل كله لعل زبله سلطان زلو وسميو حواريات صبو نغورم اسم زي ابون كم زلو ترديو من فليطو من سلازنبورو بزي منم طرطر كم زتسؤ وفلطو نيرم لومي نمنتاي نغراتك بافكا خمتلوطوم زي تامن نمنتاي تتبهاله اذا اوشتخا زلو سم سلطانو سلازي برهلكا طرحيو لوم كن حد نغير يبرهلنا نخلو زسمع نخلو حراي زبل ناي يسوع كريستوس سم مسانا يزلو بزي سم دلاينا خنغبر نخالينا بزي سم زاسرنايو اسوريو بزي سم زفتحنايو فتحيو حمام ديو نزي سم يسمعيو دخنت ديو نزي سم يسمعيو whatever it is ننا يسوع كريستوس سم زي سمع نغير يلن كل سم اللو نخلو سم زسمع العل زبله بعل سلطان كن سم يسوع كريستوس لو ما حدا تسفخ نغركم اب هيوتكم نزدلكم غداي كقيرن كلوت انزخل سم ود يسوع كريستوس مساخم يمو بزسمزي سلطنو بزسمزي غسو مصحف قدوس اب قولوسي معراف 3 5 زبل قال الله هاليلويا قولوسي معراف 3 كاب 16 بولكمي بمزمورن وداسن منفساو قنن نحدحدكم استمهرون معدن بلبخمون بصقا املاك انزمركم قال كريستوس بكل طبب مليئو يحضركم بقال كونه ويس بغبري اتغبرو زبل كله بسم غويتانا يسوع كريستوس غبرو بؤو خا نغزيابير ربو امسغونو كابز زعب بسرات يلن ايغرمكمن بقال كونه بغبري اتغبرو زبل كل يزبل بخالا عزراربا املاخنا كم تخاب افو زوص قال زدمعن زسرحن زفطرن نايدقو قال دما كم اوهون سلازدله كل توصو قال بسمو ود يسوع اوصو يلونا نمنتاي تتباله انزاربو كل ادمعن سلطونن متان كون praise god قتيلو اتغبرو دما كل بسم يسوع غبرو انت يا خت غبر دليخي تمرتي بسم يسوع كيد بيزنس بسم يسوع جمرو بيسوع سم زجمر كايو غداي كل رغصኛ ሆይነ ከነገረካ عوتنات كايو نمنتاي تتباله بزي سم زتجميرو زفشل ነገር የለን ስም ኢየሱስ ምሳኻዩ ስም ኢየሱስ ምሳኺዩ ደስ ይበልኪ ቃል አፍኪ ግብርኺ አብሱሙ እቶይሞ አብዝኸድኪዮ ስልጥንቲኺ ሻሎም